ኣብዚ ሳልስቲ ኣብ ከተማ መቐለ ኣብ ዝተሳለጠ ሓበራዊ ኣኼባ ምስ ካብ ማእከል ሃገር ዝመፁ መራሕቲ ሃይማኖታትን ዓቦታትን ዓበይቲ ዓድን ናብ ንቡር ንምምላስን ሰላም ንኽዓስልን ክውሰዱ ብዛዕባ ዝግብኦም ኣገደስቲ ጉዳያት ከም ዘተይሎም ሓላፊት ቢሮ ኮሚኒኬሽን ግዝያዊ ምምሕዳር ክልል ትግራይ ወይዘሮ እልፍነሽ ንጉሴ ገሊጻላ በትረ ስልጣን ደው ኢሉ ኣዘራሪብዋ ወይዘሮ እቴነሽ ንጉሰ ምሳና ንኽራኸባ ፈለማ ግዜ እዩ እሞ ክብረት ያበለይ ብሽም ድምፂ ሬድዮ ኣሜሪካ ነዚ ቃለ ምልልስ ንኽባና ፈቃደኛ ስለ ዝኾነ ኣዝየ ዘመስግን። እሺ ኣነ ዕድል ኣዝየ ዘመስግን። ቁሩብ እስኪ ብዛዕባ መን እየን ወይዘሮ እቴነሽ ዝብል ድሕረ ባይተ እንዶ ክነግራኒ? ሽመይ ወይዘሮ እቴነሽ ንጉሰ እየ ዝበሃል። ቅድሚ 10 ዓመት መምህር ኮይነ ካብ ኤሌመንተሪ ጀሚረ ጁኒየር ሃይ ስኩል መምህር ፀኒሐ ዲግሪ ግራጁዌት ምስ ገበርኩ ናብ ቢሮ ርክብ መንግስትን መፅአ ከባቢ 12 ዓመታት ቢሮ ፀኒሐ ማለት እዩ። ዝተፈላለዩ ንሓላፍነት ስራሕቲ ሰሪሐ እየ ማለት እዩ። ድማ ማስተር ምግባሬ ኣብ ፓብሊክ ሪሌሽንስ ኤንድ ስትራቴጂክ ኮሚኒኬሽን ኣብ ቢሮ ኒሩኒ ተመሪቀ ፀኒሐ ሓላፍነት ሃይነት ኣውለኹ ማለት እዩ። ኣራይ ያውን ያለይ ወይዘሮ እቴነሽ ንኽንራኸብ እውን ምክንያት ዝኾነና ሓደ ብደረጃ ዓለም ዝነጥፍ ዓለም ለኸ ጥምረት ተጋሩ ንኣዎንታዊ ተግባር ዝብል ኣብ ትግራይ ዳህሳሳዊ መፅናዕቲ ከም ዝገበረን እቲ ወሪዱ ዝብልዎ ብኣሃዝ እውን ኣደጊፎም ኣሰኒዮም ኣውፅኦም ኣለዉ እሞ ቅድም እቲ መግለፂ ይርአንኦ ዶ? መግለፂ ከምቲ ዝፍለጥ ብሕሩሲ ተኻየደ ናይ ጦርነት ኩነታት ማለት እዩ። ሰለስተ ወርሒ ናይ ኢንተርኔት ኣክሰስ ኣብ ክልልና የለን። ስለዚ ትረኽቦ ዝኽእል ኢንተርኔት ተዝነብር ነይሩ እዩ። እዚ ግዜ ምዃኑ ትረኽቦ ኣልኩን ማለት እዩ። ሕራይ ኣብቲ መግለፂ ልዕሊ 65,000 ሰላማውያን ሰባት ንሱዳን ከም ዝተሰደዱ 2.5 ሚልዮን ህዝቢ ውሽጣዊ ተመዛባሊ ከም ዝኾነ 4.5 ሚልዮን ህዝቢ ድማ ናይ ጥሜት ምልክት የርኢ ከም ዘሎ እዩ ዝገልጽ። ንትግራይ ይገልጾ ዶ ዘባህላ እዚ? እወ ይገልጾ እዩ። ምክንያቱም በቲ ዝተፈጥረ ኩነታት ዝበልካዮ ኩሉ ኣሎ እዩ። እቲ ሰብኣዊ ረድኤትን ቀረብን ናብዚ ኩሉ ዝተጸገመ ህዝቢ ንምብጻሕ ከመይ ኣሎ ክሳዕ ክንደይ ከበዳህ ኮይኑ ረኺብኩምዎ? እወ እዚ ካብ ደገ ይኹን ካብ ውሽጢ ኢትዮጵያ ይኹን ትግራይ ህዝቢ ካብ ጥሜት ንምውፃእ ናይ ህይወት ንምድሓን ስራሕቲ ከም ዓብዪ ዕማም ተታሒዙ እዩ ዝስራሕ ዘሎ። ከም ግዝያዊ ምምሕዳር ክልል ትግራይ እውን ቅድሚያ ትኩረት ሂቡ ዝሰርሐሉ ዘሎ ንሱ እዩ ማለት እዩ። ስለዚ ኣብ መቐለን ከባቢኣን ከም ዘለዉ ፅጉማት ንቀደም ከም ቆሞም ዝሓድሩ ተባሂሉ ቅድሚያ ተዋሂብዎ ንዓኣቶም እናተዋህቦ ፀኒሑ ከምኡ እውን ተፈናቐል ተቐዲሞም ዝመፁ ነይሮም ንዓኣቶም እውን ተጀማሚሩ ፀንሐ ነይሩ ዝዕግዝ ዋላ ተዝኾነት ወሲኾም ቁጥሮም ስለዝመፁ ስለዚ ኣብቲ ኣወሃህባ መሊኡ ብፅንዓት መርኪዝና ትሕትታ እዩ ሃይክተተሎ ኢሉ ሓይሊ ሰብ ብርዝሒ ብምድፋእ ዝሕግዝ ኣብቲ ምክፍፋል ንእሽተይ ሓላፍ ዘላ ስለ ዘሎ ሕብረተሰብ ዝሓሸና ሕቶታት እኒአ ኣይበፅሐናን ናይ ዝብል ግን ምንም ፀገም ከም ዘይብሉ ሓገዝ እውን ስለ ዘሎ ሕብረተሰብ ብዓርሱ ዓይኒ ኮይኑ ኣብ መን እዩ ዝሰረፈ መን እዩ ዝወሰደ መን እዩ ዝፅጉም ዝብል ሳና ኮይኑ ተሓባቢሩ ክሰርሕ ኣብ ሚድያን ተሽውን ኣብ ጎኑ ኣለና። እዚኦም ምምሕዳር እውን ትግራይ ተጎዲኣ እያ በዚ ዝተፈጥረ ኩነት ኩሉ ክሕገዝ ኣለዎ። ምክንያቱም ኢኮኖሚካሊ ኩሉ ጠጠው ኢሉ እዩ ፀኒሑ ዝብል እዋም ስለ ዘለዎ እዚ ተረባሪብካ ኢድ ንኢድ ተሓሒዝካ እቲ ሓገዝ ንክህብ እዚ ትኩረት ተዋሂቡ ዝስራሕ ዘሎ ማለት እዩ። ወይዘሮ እቴነሽ ናብ ክልተ ሲሶ ኢድ ካብ ቁፅፅር ግዝያዊ መንግስቲ ይኹን ፌደራል መንግስቲ ወፃኢ ዘሎ ከባቢታት ረድኤትን ሓገዝን ንኽበፅሕ ፈቃደኛታት ከም ዘይኮንኩም ከም ዘይኮነት ፌደራል መንግስቲ እውን ሕቡራት መንግስታት ብግልፂ ኣብ ዝሓለፈ ዓርቢ መግለፂ ኣውፅኡ ኣሎ እሞ ስለምንታይ እዩ ነቲ ርሑቕ ከባቢ ዘሎ ህዝቢ ረድኤት ዘይበፅሖ ዝብል ሕቶ እንተመፀን እንታይ ይብላ? እዚ ታይሞት ኢልካ ሓገዝ ወናፍቲ እዚ ብጥሜት ተጠቂዑ ዘሎ ናይ ገጠር ከባቢታት ወረዳታት መሊኡ ደፊኡ ንዘይምኻት ናይ ባዕሉ ዝኽኣሉ ፀገማት ስለ ዝነበርዎ እዮም። ምክንያቱም ናይ ፀጥታ ፀገማት ስለ ዝነበረ ከም መኻይን ሹፌራት ኣይንኸይድን ናብቲ ከባቢ ናይ ፀጥታ ሽግር ስለ ዘሎ ንሂወትና ስጋኣት ኣለና ኢሎም ፀኒሖም ስለ ዝነበሩ ረድኤት ንክኸይድ ኣብዚ ጠጠው ኢሉ ፀኒሑ እዩ ማለት እዩ። ብድሕሪኡ ግን ዋላ እንቶም ነቶም ዝኣወዩ ይበዩ ካሊእ ፈቃደኛ ዝኾነ ከይድ እየ ዘለና ስለዘይንክእል ንጠይቕ ተባሂሉ
ፈቃደኛታት ዝኾኑ ከዓ ተረኺቦም ማለት እዩ ረድኤት ይኸይድ እዩ ዘሎ ይኹን ደኣምበር ተኸደውን ናይ ፀጥታ ሽግራት ከምቲ ትፈልጦ ናይ ኤርትራ ወታደራት እውን ኣትዮም ስለ ዘለው ኣብ መገዲ ወሳኒ ዘይፍለጥ እኽሊ ናብቲ ተጠቃሚ ከይበፅሐ ይሰርፍ ከም ዘሎ ከም ዝመሳሰሉ ፀገማት ብደንቢ ዝብለን ወይ ብመከላከያ ተዓጂቡ ዝኸደሉ ነገር ዝመሳሰሉ ዝብል ኩነታት ስለ ዘሎ እዩ እምበር ካሊእ ኣይኮነን ወይዘሮ እተይነሽ ከምቲ ሕብራት ሃገራት ዝበሎ ካብ መቐለ ክሳብ ሽረ ኣውራ ጎደና ጥራሕ ዘለዋ ከተማታት እዩ እዚ ጉዳይ እዚ ዝምልከት ዘሎ ዝብል ሓበሬታ እዩ ዘሎ እሞ ከምኡ ድዩ ካብዘን ኣብ ፅርግያ ዘለዋ ከተማታት ውፅእ ኢልኩም ካሊእ ክተመሓድርዎ ትኽእሉን ወይ ከዓ ረድኤት ተብፅሕሉ ትኽእሉን ዓቕሚ ወይ ከዓ ኩነተ ፀጥታ የለን ድየን ዝብላን ዘለዋ ናይ ፀጥታ ሽግር ዘይብለን ከባቢታት ናብ ኩለን ክባፅሕ ኣለዎ እቲ ሽግር ኣለዎ ዝተባሃለ ግን ካተን እየን ተን ዘይተኸድአን ዘለዋ ከምኡውን ሕዚ ንኣብነት ምዕራብ እውን ከምቲ ትፈልጦት ህዝብና እውን ተፈናቒሉ ስለ ዘሎ እውን ካልኦት እውን ተተሓሒዙ ስለ ዘሎ ኣብኡታት ሽግር ኣሎ እዩ ወይዘሮ እቴነሽ እቲ ትግራይ ዝበሃል ብፌደራል መንግስትን ብሕግን እውን ተቐባልነት ረኺቡ ዝፀንሐ ምዕራብ ትግራይን ደቡብ ትግራይን ዝሓቆፈ እዩ ነይሩ እሞ ኣብ ቁፅፅርኩም ድዩ ዘሎ ወይስ ካብ ቁፅፅርኩም ወፃኢ እዩ وحزي فاي موتيلكا رؤي بخانا نجار نديو نعم تحدو زي فين في جوا معرابن ناي كلنا دو زونون بناي مارا كلن تحيزو يجلو مالتي ناي نيرتنا مالتي ስለዚህ እዚህ ተከተል ከም ዘይኮነ ያው ንምሕዳር ፌደራል ይኹን ንሃይማኖት ቦታቱ ወንጠም ነገር ዚ ዲስከስ ዝግበረሉ ከም ዘለዎ ሓደ መስጠት ቅመጠሉ ከም ዘለዎ ዓርሳትና ተገብረ እዩ ዘሎ ከኒ ሓየውን ኮኒ ኻናዚ ነጥም ነሮም እዮም ናይ ፌደራል ተፈላለዩ ሃይማኖት ቦታትን አበይት ዓድን ናትና ክልልና አበይት ዓድን ሃይማኖት ቦታትን ያው ንምሕዳር ክልል ትግራይ ካቢኔታቱ ናብ ተረኸውሉ እቲ ዘተካሂዱ እዩ ስለዚህ በቃ ተሰመረሉ እዩ እና ንቅድሚት ንክንስቡም ስራሕቲ ናይ ትግራይ ፀገማት ኣለው እዮም እዚ ከተተሓና ድማ ካሊእ ፀገማት ክንፈትሕ ኣይንኽእልን ስለዚህ ሓገዝቲ ክኾኑ መፍትሒ ክቕመጠሉ ኣብ መንጎ ህዝብን ህዝቢ ፀገም የለን ተፋቒሩ ዘመናት ዝነበረ ህዝቢ እዩ ግን እቲ ሕዚ ዝግበር ዘሎ በቲ ኣሒዞሞ ዘለው ኣካላት ትክክል ስለ ዘይኮነ ፌደራል መንግስቲ ሓደ መፍትሒ ክቕመጠሉ ኣለዎ ኣማራ ልዩ ሃይል ምዕራብን ራያን ሒዞሞ እዮም ዝኒአው ስለዚህ ክወፁ እኒአዎም ክልልና ክለቁልና እኒአዎም ክገብሩና ኣለዎም እዩ ናብታ ሃይማኖታዊን ሽማግለታትን ዝበላንስ ክመልሰን ከምቲ ዝሰማዕናያ እንተኮይኑ እቶም ናይ ትግራይ መጻምዶም ኣይንረኽቦምን ኢሎም ገዝኦም ኮፍ ከም ዝበሉን እቶም ካብ ኣዲስ ኣበባ ንመቐለ ዝመፁ ምስ ዝምልከቶም ሰበት ስልጣናት ጥራሕ ተራኺቦም ከምዚ ዝተመለሱ እሞት ኣነ ነይረን ድየው ኣብቲ መድረክ ስለዚ ካብ ናትና እውን ካብ ሃይማኖት ኣቦታት ነበርቲ ዓበይቲ ዓዲ ከምኡውን ናይ መንግስቲ ኣካላት ተረኸብሉ ካብኣቶም እውን ንሳቶም ማለት እዩ ካብ ዝተፈላለዩ ናይ ሃይማኖት ኣቦታት ዓበይቲ ዓዲ ተውፃፁ ምሳሌ ሃይለ ገብረስላሴ ተረኸብሉ እቲ መድረክ ተኻይዱ እዩ እና ግልጽ ዝኾነ ዝርርብ ተኻይዱ እዩ እቲ ናይ ክልል መንግስቲ ቅዋም እውን ሒዞም ከይዶም ንዝምልከቱ ኣካል ተመያይጦም መፍትሒ ንተቐምጡና እዩ ተነጊርዎም ዘሎ ንሳቶም እውን ዝሓልና የኽሉ ክንገብር ኢና ቅድሚያ ግን ሰላም ፃዕርን ከንገብር ካሊእ ብገደደ ከይመፀና ዝብል ብክልቲኡ ሳይድ ነይሩ ማለት እዩ ኣይና እዩ እዚ ነገር እዚ ማለት እንታይ እዩ እዚ ነገር እዚ እቲ ቁልና ዝብል ማለት መን እዮም ዝወፁ ናይ ኣምሓራ ክልልና ሒዞሞ እኒአው ዶ ናታቶም ዘይኮነ መሬት ናይ ትግራይ መሬት ሒዞሞ ኣለው ስለዚ እሱ ክወፁ ከዝግበር ናይ ኤርትራ እውን የለን ኣይትወሉና ኣይኣተውን የለውን ዘኺደና ኣይኮነን ኣይኣተውን ኣይንበል ኣለው እዮም ስለዚ ንክወፁ እዩ ትመስል ፅቡቅ ተቐሊሎም ይፅልና ህዝብና ብሰንኮም ተዘሪፉ እዩ ተቐቲሉ እዩ ተፈናቒሉ እዩ ብዙሕ መከራ እዩ ዝወፅሖ ዘሎ ይቁልና ዝብል እዩ ተቐሚጡ ማለት እዩ ወይዘሮ ቴነሽ ወግዓዊ መግለፂ ብሚድያታት ኣውፂኹም ዲኹም ንኣብነት እዘን ክልተ ዝብላን ዘለዋ ብዛዕባ ሰራዊት ኤርትራን ብዛዕባ ናይ ክልል ኣምሓራ ዝበልኦ ወግዓዊ መግለፂ ኣውፂ ዶ እቲ ግዜያዊ ምምሕዳር ወኩንቱ ግዜ ይቕዩ መልሲ እውን ይወሉ እዩ እናጣዓረ ከም ዝኾነ ክወፁ ከም ዘለዎም እሱ ካሊእ ስራሕቲ ኩሉ ዕንቅፍና ከም ዘሎ ንድሕሪት ዝመልስ ከም ዝኾነ መግለፂ እንዳተሃው እዩ መፁ እዞም ዓለም ለኸ ጥምረት ተጋሩን ኣወንታዊ ተግባር ዝበሃሉ ግን እንድሕር ዘይክኢሉ እውን ንፌደራል መንግስቲ ወይ ከዓ ንማሕበረሰብ ዓለም ሰራዊት ኤርትራ ካብ ትግራይ ይውፀልና ኢሉ እቲ ግዜያዊ ምምሕዳር ብግልፂ ንህዝቢ ትግራይ እውን ከም ዝዛረብ ዘሎ ከርኢ ከስምዕ ክኽእለሉ ከቃልሕ ክኽእለሉ ይብልኹም ኣለዉ እሞ
ጽቡቕ ንሱ እናተሰርሐሉ እዩ ክንቅጽለሉ እውን ኢና ሕዚ ኩነታት ጸጥታ ሙሉእ ትግራይ ኣብ ምንታይ ኩነታት ኣሎ ወይዘሮ ተይነሽ ከም ዘለኒ ሓበሬታ ካፍቲ ናይ መጀመርያ ዝነበረ ኤሌክትሪክ ኣይነበረን ስልክ ኣይነበረን ማይ እውን ኣይነበረን ትግራይ ዓብዪ ችግር ወዲቑ ነይሩ ማለት እዩ ኣነ እውን ባዕለይ እዛ መቐለ ኮይነ ዓብዪ ችግር ምስ ሕብረተሰብ ኣጋጢሙና ነይሩ ማለት እዩ ጸጥታ በዳይ እውን ግራት ነይሮም ሕዚ ግን ካብ መዓልቲ ናብ መዓልቲ ምሕያሳት ኣለዉ ማለት እዩ ሕዚ መቐለ ኣብ ጸጥታ መዳይ ሰብ ወፂኡ ሰላም ዝኣትወሉ ስርሑ ዝጀመረሉ ኩነታት እዩ ዘሎ ማለት እዩ ግን ሓደ ሓሊፎም ዘጋጥሙ ነገራት የለውን ማለት